ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ዝሓየለ ሸያጢ ኣብዛ ዓለም ትብል መጽሓፍ ሻሙናይ ምዕራፍ ተኸታቲልና ኔርና። ንሕጂ ኸኣ ታሽዓይ ምዕራፍ ይቕጽል። ሰናይ ምክትታል። ምዕራፍ 9፣ ጥቕላል ምልክት ቁጽሪ 2። ነዛ መዓልቲ ብፍቕሪ ብልበይ ብሰላም ክብለላ እየ። እዚ ኣብ ኩሉ ዓበይቲ ወፍርታት ምስጢር ዓወት ስለ ዝኾነ፣ ጭዋዳ ንሓደ ዋልታ ክመቕሎ ይኽእል እዩ፣ ዋላ እውን ንህይወት ከዕኑ ይኽእል። እቲ ዘይረአ ሓይሊ ፍቕሪ ጥራይ ልቢ ደቂ ሰባት ክኸፍት ዝኽእል እሞ፣ ነዚ ጥበብ ክሳብ ዝመልኮ ኣብ ዕዳጋ ካብ ተራ ሸያጢ ንላዕሊ ኣይኮንኩን። ፍቕሪ እቲ ኣውራ ዕጥቀይ ክገብሮ እየ፣ ልዕሊኡ ክከላኸል ዝኽእል ሓይሊ የለን። ናተይ ምኽንያት ክቃወሙ ይኽእሉ እዮም፣ ዘረባይ እውን ንሳቶም እውን ወይ እውን ንኽዳውንተይ ኣይቅበልዎን ይኾኑ፣ ገጸይ እውን ክነጽግዎ ይኽእሉ እዮም። ዋጋታተይ እውን ከይተረፈ ጥርጣረ ከስዕበሎም ይኽእል እዩ። ገና ፍቕረይ ንኹሎም ልብታት ምስቲ ጩራታት ናይቲ ዝሑል ጭቃ ዘሰላስል ጸሓይ ዝመሳሰል እዩ። ነዛ መዓልቲ ብፍቕሪ ልበይ ብሰላም ክብለላ እየ። እዚኸ ከመይ ገይረ እየ ክገብሮ? ካብ ሕጂ ንደሓር ንኹሉ ብፍቕሪ ክጥምቶ እየ፣ ከም ብሓድሽ ድማ ክውለድ እየ። ጸሓይ ንኣዕጽምተይ ስለ ዘሞቖ ከፍቅራ እየ፣ ንዝናብ ንመንፈሰይ ስለ ዘጽረዮ ከፍቅሮ እየ፣ መንገዲ ስለ ዘርኣየኒ ብርሃን ክፈትዎ እየ፣ ገና ንጸልማት ከዋኽብቲ ስለ ዘርኣየኒ ክፈትዎ እየ። ሓጎስ ንልበይ ስለ ዘስፍሖ ብሓጎስ ክቕበሎ እየ፣ ንነፍሰይ እታ ዝኸፍታ ከኣ ከም ጓሂ ክጻወሮ እየ። ሽልማት ግቡእ ስለ ዝኾነ ኣፍልጦ ክህቦ እየ፣ ዕንቅፋታት ብድሆ ስለ ዝኾኑ ብሓጎስ ክቕበሎም እየ። ነዛ መዓልቲ ብፍቕሪ ኣብ ልበይ ብሰላም ክብለላ እየ። ብኸመይከ ክዛረብ እየ? ንጸላእተይ ከመስግኖም እየ፣ ንሳቶም ከም ኣዕሩኽተይ ክኾኑ እዮም። ኣዕሩኽተይ ከተባብዖም እየ፣ ከም ኣሕዋተይ ድማ ክኾኑ እዮም። ኩሉ ግዜ ምኽንያት 10 ጣቕዒት ክኹዕት እየ። ንሕሜታ ምኽንያት ንምርካብ ፈጺመ ኣይክሰርሕን እየ። ንኻልኦት ዘንቅፍ ምስ ተፈተንኩ መልሓሰይ ክነክስ እየ። ንኽወድቕ ምስ ተደፋፋእኩ ናብ ነሓሳት ክጭድር እየ። ኣዕዋፍ፣ ንፋስ ባሕርን ኩሉ ተፈጥሮን ብናይ ምስጋና ሙዚቃ ዶ ኣይኮኑን ንፈጣሪ ዘመስግኑ? ንደቂ ብተመሳሳሊ ሙዚቃ ክዛረቦም ኣይክእልን እየ። ካብ ሕጂ ንደሓር ነዚ ምስጢር ክሰግሮ ንህይወተይ ድማ ክቕይሮ እየ። እዛ መዓልቲ እዚኣ ፍቕሪ ኣብ ልበይ ሰላም ክብለላ እየ። ብኸመይ እኸ ክዋሳእ? ንኹሉ ዓይነት ደቂ ሰባት ክፈትዎም እየ። ምኽንያቱ ዋላ እኳ እንተ ተሓብአ ክድነቕ ዝግብኦ ባህርያት ኣለዎም። ብፍቕሪ ነቲ ኣብ ዙርያ ልቦም ዝሃነጽዎ መንደቕ ጥርጣረን ጽልእን ኣፍሪሰ ኣብ ክንዱ ብፍቕሪ ኣብ ነፍሶም ክኣቱ ድልድላት ክሰርሕ እየ። ኣነ ነቶም ዓቢ ሕልሚ ዘለዎም ክፈትዎም እየ፣ ምኽንያቱ ንሳቶም ከነቓቕሑኒ ይኽእሉ እዮም። ንውድቀታት ክፈትዎም እየ፣ ምኽንያቱ ክምህሩኒ ስለ ዝኽእሉ። ንነገስታት ከፍቅሮም እየ፣ ምኽንያቱ ሰብ ጥራይ እዮም። ንለዋሃት መለኮታዊ ስለ ዝኾኑ ከፍቅሮም እየ። ንሃብታማት ገና ጽምዋ ስለ ዘለዎም ከፍቅሮም እየ። ድኻታት ብዙሓት ስለ ዝኾኑ ከፍቅሮም እየ። መንእሰያት በቲ ዝሓዝዎ እምነት ከፍቅሮም እየ። ነቶም ኣረግቶት በቲ ዝካፈልዎ ጥበብ ከፍቅሮም እየ። ንጽቡቓት ብዓይኒ ሓዘን ክፈትዎም እየ። ነቶም ክፉኣት መልክዖም ብዘለዎም ሰላም ኣእምሮ ክፈትዎም እየ። ነዛ መዓልቲ ብፍቕሪ ልበይ ሰላም ክብለላ እየ። ንተግባራት ካልኦት ግን እንታይ ምላሽ ይህብ? ብዘይካ ፍቕሪ ካልእ የለን። ከመይሲ ከምቲ ፍቕሪ ልቢ ደቂ ሰባት ንምኽፋት መሳርያ ዝኾነት፣ ፍቕሪ እውን ንፍላጻታት ጽልእን ኲናትን ቁጥዐን ንምምላስ ዋልታ እያ። መከራን ተስፋ ምቑራጽን ነቲ ሓድሽ ዋልታይ ክሃርሞ ኣይክእልን እዩ። እዚ ስለ ዝናብ ስለ ዝኸውን፣ ዋልታይ ኣብ ዕዳጋ ከላልለይን በይነይ ክኾን ከለኹ ከኣ ዋሕስ ክኾነንን እዩ። ኣብ ህሞታት ተስፋ ምቑራጽ ከህድኣኒ እዩ። ሓደ መዓልቲ ንኹሉ ገዲፈ ኣብ መንጎ ኩሉ ዓይነት ሰባት ብዘይ ጾር ዝኸይድ ክኸውን እየ። እዚ ምስ ገበርኩ ድማ ስመይ ልዑል ክሳብ ዝለዓል ምስ ኣጠቓቕማ ዝያዳ ይሕይልን መከላኸሊ እውን ይኸውን። ፒራሚድ ህይወት ከኣ ልዕሊ ክሰቅል እየ። እዛ መዓልቲ እዚኣ ብፍቕሪ ኣብ ልበይ ሰላም ክብለላ እየ። ንነብሲ ወከፍ ዝረኸብክዎ ብኸመይ ክገጥሞ እየ? ንሓደ መንገዲ ጥራይ እዩ። ስቕ ኢለ ንርእሰይ ኣመልኪተ ኣፍቅረካ እብሎ። እዘን ቃላት እዚኣተን ብስቕታ እኳ እንተ ተዘርባ ኣብ ኣዒንተይ ክደምቃ እየን። ቅርኒብ ዓይነይ ክፈትሓ እየን። ኣብ ከንፈረይ ፍሽኽታ ከስዕባ እየን። ኣብ ድምጸይ ከኣ ከቃልሓ እየን። ልቡ ድማ ክኽፈት እዩ። መን ኣሎ ልቡ ፍቕሪ ምስ ተሰምዖ ንብረተይ ኣይፋል ዝብል? እዛ መዓልቲ እዚኣ ብፍቕሪ ኣብ ልበይ ሰላም ክብለላ እየ። ልዕሊ ኩሉ ድማ ንነብሰይ ከፍቅራ እየ። ከምኡ ምስ ገበርኩ ድማ ምስጋናይን ኣእምሮይ ነብሰይን ንልበይ ዝኣቱ ኩሉ ብቕንዕና ክምርምር እየ። ንልመና ስጋይ ካብ መጠን ንላዕሊ ፈጺመ ኣይከሐጉሶን እየ። የግዳስ ንኣካላተይ ብጽሬትን ብመጠኑን ከኽብሮ እየ። ኣእምሮይ ናይ ክፍኣትን ተስፋ ምቑራጽን ክኸውን ፈጺመ ኣየፍቅድን እየ። የግዳስ ብፍልጠትን ጥበብን ዘመናት ከልዕሎ እየ። ነፍሰይ ዕጉብ ክኸውን ፈጺመ ኣይከፍቅድን እየ። የግዳስ ብኣስተንትኖን ጸሎትን ክምግቦ እየ። ልበይ ቀሊልን ስዑርን ክኸውን ፈጺመ ኣየፍቅድን እየ። ነዛ መዓልቲ ብፍቕሪ ኣብ ልበይ ሰላም ክብለላ እየ። ካብ ሕጂ ንደሓር ንኹሉ ወዲ ሰብ ከፍቅሮ እየ። ካብዚ ህሞት ጀሚረ ኩሉ ሰብ ጸላኢ ካብ ሰራውረይ ይፈታሕ። ምኽንያቱ ኣነ ሰብ ክጸልእ ግዜ የብለይን፣ ንሰባት ከፍቅሮም ጥራይ እየ። ካብዛ ህሞት እዚኣ ኣብ መንጎ ደቂ ሰባት ንዘድሊ ኩሉ ስጉምቲ ክወስድ እየ። ብፍቕሪ መሸጣ 100 ዕጽፊ ከዕብዮ እየ። ካልእ ክእለት ዋላ ተዘይብለይ ብፍቕሪ ጥራይ ክዕወት እኽእል እየ። ብዘይ ንሱ ኩሉ ፍልጠትን ክእለትን ዓለም ዋላ እንተወኒነ ክፈሽል እየ። ነዛ መዓልቲ ብፍቕሪ ሰላም ክብለላ እየ፣ ክዕወት ድማ እየ።